ኮነ ኢልና ህይወትና ብኣጋጣሚ ዘይኮነ ብዲዛይን ክመራሕ ክንክእል ኣለና። ምዝንጋዕ ኣዲካ ትዘናጋዕ፣ ክትሰርሕ ድዩ ደለካ ትሰርሕ፣ ከተንብብ ድዩ ደለካ ተንብብ። ላይፍ ኢዝ ቢዮንድ ምብላዕን ምስታይ። ክሊር? ካብ ምብላዕ፣ ካብ ምስታይ፣ ካብ ምዝንጋዕ፣ ካብኡ ሕልፍ ኢላ እያ ህይወት ትርከብ። ኣብ ትምህርቲ ቤት ጸሪፎም፣ ከምዚ ኮ ተገበሩን፣ ኣይትረብሕን ኢኻ ተባሂለ ኢሎምኻ እኮ እዮም ኣብኡ። እሶም እኮ የለዎም እቶም ሰባት እዮም። ስቲል ግን ንስኻ ነቲ ኣይረብሕን እዩ ዝብል ነገር ሓዚልካ ኢኻ። ኣእምሮና ማለት እዩ፣ እቲ ፈጣሪ ዝሃበና ንዓና ፍሉይ ዝኾነ ህያብ እዩ። ሶ፣ ኣብ ብዙሕ ግዜ እንተ ደኣ ሪኢኹም፣ ማለት ኩሉ ሰብ መን እዩ ዝመኽረኩም? ኣብ ካልእ ቦታ እንተኸይድኩም፣ ህይወትካ ንኽቕየር መን እዩ ክቕየር ዘለዎ ኢሉ ዝሓስብ ሰብ ኣሎ። ኦፍ ኮርስ፣ ኣብዚ ኮይና ኣነ ኢና ንብል። ቅድሚ ሕጂ ግን ሕሰቦ ተመሊስኩም። ንምንታይ ኢኻ ተተባሂልካ፣ እዛ ዓዲ እኮ እዩ። ሓቀይ እንደ ምሽ ትርኢ ኣለኻ፣ እዛ ዓዲ እንታይ ምገብሮ? ማለት ኣደይ ኣይሓገዘትንን። ምናልባት ሓወቦኻ ሃፍታም ክኸውን ይኽእል እዩ። ንሱ ኸዓ ገንዘብ ኣይሃበንን። ፕሮሰስ ኣለካ፣ እሱ ኣይሰለጠነን። እዞም ነገራት እዚኦም ኢና ንብል ነርና። ናብዚ ምስ መጸና ግን በቃ መን ምዃኑ ፈሊጥና ኣለና። ማለት ናብዚ ብብዝሒ ክንመላለስ ከለና ገዛእ ርእስና ህይወትና ክንቅይር ትዳ ኮይና መን ክቕይር ኣሎ? ኣነ ክቕይር ደለኒ ካልእ ሰብ ኣይኮነን። ኣይኮነን። ገዛእ ርእስኻ ቀይር ለካ ሰብ ኣይኮነን። ሕራይ ብኸመይ ክቕይር ኢልኩም ተጨኒቕኩም ወይ ሓቲትኩም ኣይትፈልጡን ኢኹም። ኩሉ ግዜ ድመላለስ ዝነበረ ሕቶ እሱ እዩ። በቃ ገዛእ ርእስኻ ክትቅይር ኣለካ፣ ክትቅይር ኣለካ። ብኸመይ ክቕይር? እንታይ ክገብር? ክሳብ ድብል እየ ንኸውን ነይረ። ሶ፣ ናብ ገዛእ ርእስና ክንምለስ ከለና ግን መንነትና ጽቡቕ ጌርና እንተ ደኣ ፈሊጥና፣ እንታይ ክንቅይር ከም ደለናን ኣብ መስርሕ ለውጢ ኸ እንታይ ከጋጥመና ከም ድኽእል እንተ ደኣ ፈሊጥና፣ ናብቲ እንደልዮ ዓይነት ናጽነት ክንከይድ ንኽእል ኢና። ሶ፣ ሰለስተ ኣካላት ኣለና ኢና ንብል። ሓቀይ ኩሉ ግዜ ስጋዊ ኣካል ኣለና፣ ኣእምራዊ ኣካል ኣለና፣ ግን ንሕና መንፈሳውያን ፍጡራን ኢና ማለት እዩ። መንፈሳውያን ፍጥረታት ኢና። ክሊር? ሶ፣ መንፈሳዊ ኣካል ኣለና፣ ካብኡ ትሒቱ ኸ እንታይ ኣለና? ኣእምራዊ ኣካል፣ ኣብ መጨረሻ ኸ? We have ስጋዊ ኣካል። ስለዚ ብዙሕ ሰብ ግን እዚ ስለ ድረኣዮ መን እዩ ድዕብልሎ ኮይኑ ድስምዖ ወይ እንታይ ኢሉ እዩ ድሓስብ? በቃ ስጋዊ ኣካል። ንኣብነት ይኣትዉ ኣለዉ ሓቀይ፣ ኣርፊዶም ከመጽኦም። ንመን ኢና ሪፈር ንገብር ዘለና? ንመን? ንሰውነቶም ኣይኮነን እዩ። ኣይኮነን? ሶ፣ እዚ ዝብለኩም ዘለኹ ነገራት ክንርድኦ እንተ ደኣ ክኢልና ግን there is something በቃ ካብ ሰውነትና ወጻኢ ካልእ ኣካል ከም ዘለና ንፈልጥ ኣለና ማለት እዩ። ሶ፣ ሎማዓንቲ ከዓኒ we're gonna see ብዛዕባ ኣእምሮና፣ ኣብ ኣእምሮና እዩ ከዓ እቲ ቼንጅ ድመጽእ። ስለዚ ህይወተይ ክቕይር እንተ ደኣ ደልየ መን ክቕይር ኣለዎ? ገዛእ ርእሰይ ክቕይር ኣለኒ። ኣነ ክቕይር እንተ ደኣ ኮይነ ኸ እንታይ ክቕይር ኣለዎ? ኣእምሮይ ክቕይር ኣለዎ። ሶ፣ ሎማዓንቲ ንዛረበሉ ከዓኒ ብዛዕባ ኣእምራዊ ኣካልና እዩ። ሶ፣ ንያት፣ እንኳዕ ደሓን መጻኺ። ኣእምሮ ርኢኺ ትፈልጢ ዶ ትኾኒ? ምናልባት ወይ ኣብ ስእሊ፣ ሜይቢ ኣብ ስእሊ ርኢኺ ትፈልጢ? ከመይ ይመስል? ከቢብ ነገር እዩ፣ ኣይኮነን? ንዓይ ድመስል ማለት ድዩ? ሶ፣ ዝኾነ ከቢብ ነገር እዩ። ሕብሩስ እንታይ ኮይኑ ይስምዓኪ? ማለት ንዓኺ ድመስለኪ ቀይሕ ክትርእዮ ከለኺ እንታይ ይበሃል? ሶ፣ ኣበይ ይርከብ ኢልኪ ትሓስቢ? ኦኬ ዶ? ኣብ ምንታይ ኢና ኢልክኒ? ኣብ ሓንጎልና። You see guys, she knows እኮ። ኣእምሮ እዚ ከም ዘይኮነ you know፣ ሓቂ ኩላትና ንፈልጥ ኢና። ኮነ ኢለ ንዓኺ ስለ ዝረኸብኩ ክዳ እምበር ካልእ ሰብ ዘተሓዝን the same መልሲ ይኽበኒ። ኣብ ምንታይ ይርከብ ላሎ? ኣብ ሓንጎልና ትብለና። You are right። ጽቡቕ ኢኺ ዘለኺ። This is እንታይ? ኣብዚ ውሽጢ ዘሎ እዚ ሪፈር ክትገብርና ጽንሐት፣ እዚ ክትነግረና ጽንሐት እንታይ ኢና? Of course ሓንጎልና እዩ፣ ኣብ ርእስና ድርከብ ሓንጎልና እዩ። ግን ሓንጎልና ኣእምሮን is different። Clear? Is different። ኣእምሮ is በቃ ሶፍትዌር እዩ። ንኣብነት ሞባይል ተዳሪኹም ሃርድዌር ኣለዋ ሓቀይ፣ ሶፍትዌር ድማ ኣለዋ። ሶፍትዌር ራይ እዩ። ሶፍትዌር ኣይረኣይን እዩ። ሃርድዌራ ግን ራይ ንሕዞ ንጭብጦ ነገር ማለት እዩ። ኣእምሮ ናይዚኣ ግን is ሶፍትዌር ናታ ማለት እዩ። ክሊር? ሶ፣ ንኣብነት ኣብዚ ዘለኹም ሰባት ከምዚ ገይረ ናትኩም ፎቶ ኣልዒለ ማለት እዩ። ከምዚ ገይረ በብሓደ ከርእየኩም እንተድፍትን፣ ሎማዓንቲ እኳ ደሓን ውሕድ ሰብ ስለ ዘሎ፣ ብውሕድ ደቃይቕ ክንብድኦ ንኽእል ንኾይኑ፣ ኣይኮነን ድዩ? ግን በቃ፣ ምናልባት ኣብ ገዛ ስለ ዘለዉ፣ ኣብ ገዛ እንደለዉ ሰባት ከኣ ከርእዮም ደልየ፣ ወይ ብካሜራ ዝከታተሉ ዘለዉ ሰባት ከኣኒ፣ ናብኦም ቀልጢፉ ክበጽሕ እንተ ደኣ ደልየ እንታይ ድገብር? ብሓደ ፍሉጥ ዝኾነ ሶሻል ሚድያ እንታይ ይገብሮ? ሼር ገብሮ ኣይኮነን? ሼር ብምንታይ ተጠቒመ? ሶፍትዌር ተጠቒመ ኣይኮነን? ሼር ምስ ገበርክዎ ግን it's all over the world። ኣብ ውሑዳት ደቃይቕ ማለት እዩ። ክሊር? ሶ፣ ኣእምሮና እንታይ እዩ፣ ሓንጎልና እንታይ እዩ፣ ፍልልዩ ክንርድኦ እንተ ደኣ ክኢልና፣ ዳስ በቃ፣ ደዓበየ ሲክሬት ንሱ እዩ። እንታይ እዩ ሓንጎል፣ እንታይ እዩ ኣእምሮ፣ ዲፈረንሱ ክንፈልጥ ክንክእል ኣለና። ብምንታይ ኢና ንሓስብ? ብኣእምሮና፣ ኦፍ ኮርስ፣ ግን ኣእምሮና ኣይኮንና ንሓስበሉ። ኣይትሓስብን ዲኻ ይብለካ ሰብ፣ ኣይኮነን ድዩ? ርእሲ ብልካ እንዲ ይብለካ። ርእሲ ኣለካ። ከም ናተይ ወይ ጨጉሪ ደይብሉ ክኾን ይኽእል፣ ወይ ከም ናቱ ኣፍሮ ክኾን ይኽእል እምበር፣ ኣሎ ጨጉሪ፣ ሓቂ ኣለ፣ ርእሲ ኣሎ። ኣብ ውሽጢ ርእስና ኸ እንታይ ይርከብ? ሓንጎል ኣሎ። ኣእምሮ is software, is everywhere። ኣብ ኩሉ ቦታ እዩ ዘሎ። ንኣብነት ኩሉ ግዜ ከም ትብለኩም፣ እስከ ገዛኹም ኪዱ ይብለኩም፣ ሓቂ ናበይ ተመሊስኩም ትመጹ? ገዛኹም። ወይ ኣሕዋት ከለዋ፣ ወይ ድኾነ ቤተሰብ ኣለኪ? So think about them። ወላ ኣብ ርሑቕ ዓዲ ደለዉ፣ ካብ ኢትዮጵያ ወጻኢ። ሰላም በልዮም እስከ። So you have go፣ ከይድካ ሓቀይ ነው ማለት ብኣእምሮኺ ከይድክለኺ። ኣእምሮ ሓደ ነገር ኣይኮነን፣ ድጭበጥ ነገር ኣይኮነን። It's a thing of course፣ ሓደ ነገር እዩ፣ ግን ድጭበጥ ነገር ኣይኮነን። ክሊር? ድጭበጥ ነገር ኣይኮነን። ኢስ በቃ ኣክቲቪቲ እዩ። ኣክቲቪቲ እዩ። ኣእምሮና ማለት እዩ። እቲ ፈጣሪ ዝሃበና ንዓና ፍሉይ ዝኾነ ህያብ እዩ። ግን እዞም ሓሙሽተ ናይ ስምዒት ህዋሳትና ከዓኒ ንሶም ከዓ በቃ ዓለም ንኽንምልከተላ ብናትና ብሰውነትና ዝሃበና ከዓ ዓለም ንኽንምልከተላ በቃ ካብ ደገ ዘሎ ነገራት ንኽንምልከተሉ እዩ ሂብና ደኣ እምበር ሓሙሽተ ናይ ስምዒት ህዋሳትና ኣይኮነን ንዓና ህይወትና ንኽቅየር ዝገብሮ። ህይወትና ንኽቅየር ዝገብረና መን እዩ? ኣእምሮና እዩ። ክሊር? ኣእምሮና እዩ ዝገብሮ። So ኣእምሮና እንታይ ምዃኑ ግን we need to check it። ኣእምሮና ከዓኒ በቃ ጊፍት ተዋሂብካ ከሎ ጊፍትና ግን ንምንታይ ኢና ንጥቀመሉ ዘለና? በቃ ኣገልጋሊ ናትና እኮ እዩ። ግን ንሱ ገዲፍና ሕና ንመን ኢና ኣገልገልቲ ኮይና ተገዘእቲ ኮይና ኣለና? ንሓሙሽተ ናይ ስምዒት ህዋሳትና። በቃ ደስ ዝበለካ ትገብር። በቃ ተራእኻዮም ኣዕሩኽትኻ ክትጻወቱ ትሪኦም፣ ትኸይድ ምስኦም ትዕልል፣ ትጻወት፣ ቲቪ ትርኢ። ተኸድካ ኩዕሾ ኣሎ ሎማዓንቲ ንርኣይ፣ let's go። ገለ ኣሎ ንዓናይ፣ መርዓ ኣላ ትበሃል ትኸይድ፣ ገለ ኣሎ ትበሃል ትኸይድ። The whole day በቃ ስጋዊ እምበር ኣእምራዊ ኣይኮነን ናብራና። ክሊር? So ብስጋዊ እንተ ደኣ ኮይኑ ግዱብ እዩ ድኾን። ንዕኦም እንተ ደኣ ትእዘዝ ጀሚርካ፣ ናቶም ሰርቫንት እንተ ደኣ ኮንካ፣ ባርያ ናቱ እንተ ደኣ ኮንካ፣ በቃ the whole day ክትበልዕ ክትሰቲ፣ life is beyond ምብላዕን ምስታይን። ክሊር? ካብ ምብላዕ፣ ካብ ምስታይ፣ ካብ ምዝንጋዕ፣ ካብኡ ሕልፍ ኢላ እያ ህይወት ትርከብ። So እሱ እንተ ደኣ ህይወት ኢና ንሓስብ ኮይና ግን we are lost guys። ክሊር? So ከም ዝብለኩም ዘለኹ ኣእምሮ ሰብ በቃ ንጥቕሙ ይጥቀመሉ፣ ንጉድኣቱ እዩ ዝጥቀመሉ። The whole day። ማቼ ግበሮ ገዛ ርእስኹም። እንታይ ክትሓስብ ኢኻ ትውዕል? ንገዛ ርእስኻ ሙሉእ መዓልቲ ከተጥፍኣ ዲኻ ትውዕል ወይስ ከተልምዓ ኢኻ ትውዕል? ሙሉእ መዓልቲ ትሓስቦ what's that? ብንግሆ ተሲእካ ትጭነቕ እንተ ደኣ ኾንካ፣ ብንግሆ ተሲእካ ምናልባት ደይሰለጠ ጉዳይ ክህልወካ ይኽእል እዩ። ብዛዕባ እቲ ጉዳይ እቲ ተሲእካ ብዛዕባኡ ትዛረብ። ክሊር? ማለት ዝኾነ ደጨነቐካ ነገር ኣሎ። ስፐሲፊካሊ ንዓኻ ድትንክፈካ ነገር ኣሎ። ንኹሉ ሰብ ደኣ ደይኮነ ንዓኻ ትንክፈካ ኣሎ፣ ብዛዕባኡ ትሓስብ። ህይወት ከ በቃ ትርጉም የብላን። ኣጽሊእኒ እኮ ብጣዕሚ። እንታይ እየ ከም ድገብሮ በቃ፣ እዛ ዓዲ እዚ እኮ ከምዚ ትርእይዎ ኮይኑ። ሰብ ከ ኣይሰምዕን እኮ ሰብ። እንታይ እሞ ክብሎ ኣነ? ክንደይ እኮ ፈቲነ። ብኣእምሮኻ ትሓስቦ ነገር፣ በቃ እንታይ እሞ ክገብራ? ስቕ ኢልና እዩ ገዛና ተረጊምና ኢና በጃኻ ኢለካ ንድኽነት። እንታይ ክገብራ? ሓንቲ ሰበይቲ ድረገመትካ ኣላ። ምስኣ በቃ፣ ተረጊመ እኮ ኣነ እንታይ ክንገብር ኢልካ ናብ ቀደሙ ቁርስስ እኮ ኣነ። It's your choice guys። ዕጫኻ ንሱ እዩ። ፈጣሪ ከምኡ እንተድኾን ነይሩ፣ ዋይ፣ ንምንታይ ከምኡ ገብረካ ፈጣሪ? ማለት ፈጣሪ ንኹላትና እዩ ድፈትወና፣ ሓቀይ? ብማዕረ ዓይኒ ይድረየና ኢና ንብል፣ ኣይኮነን ድዩ? So ብንግሆ ተሲካ ግን ምርጫ ሂብካ ኣሎ። እንታይ ሂብና ኣሎ? ኣእምሮ ሂብና ኣሎ። እንተ ደኣ ኣእምሮና ደይንጥቀመሉ ኮይና፣ ንጉድኣትና እንተ ደኣ ተጠቂምናሉ፣ ካልኦት ሰባት ክቕየሩ እምበር ንሕና ክንቅየር ኢልና ኣይንሓስብ ኢና። ክሊር? ንሕና ክንቅየር እንተ ደኣ ኮይና ግን we need ኣእምሮና ንጥቕምና ክንጥቀመሉ ክንክእል ኣለና። ብዙሕ ሰብ እንተ ደኣ ሪኢኹሞ፣ በቃ ኣእምሮ ንጉድኣቱ ይጥቀመሉ ከም ዝብለኩም ዘለኹ። በቃ ህይወት መዓስ እያ? ህይወት ሕጂ እኮ እያ። ሰብ ግን ኣብ ሕጂ የለን። ትማሊ በቃ ድኾነ ደበላሸዎ ነገር ኣሎ ወይ ድኾነ ድጸረፎ ወይ ድተባእሶ ሰብ ኣሎ። ኣእምሮ ወይ ደሎ? ኣብኡ እዩ ደሎ። ክሊር? ወይ ድኾነ ሰሚዕኩም በቃ ክላ ኣነ እኮ እንታይ እሞ ቀደም ኣብ ትምህርቲ ቤት ከምዚ ገይሮም ቡሊ ገይሮም ኣብ ትምህርቲ ቤት ጸሪፎም ከምዚ እኮ ተገበሩን ኣይትረብሕን ኢኻ ተባሂለ ኢሎምኻ እኮ እዮም ኣብኡ። እሶም እኮ የለዎም እቶም ሰባት እዮም። ስቲል ግን ንስኻ ነቲ ኣይረብሕን እዩ ዝብል ነገር ሓዚልካ ኢኻ ዘለኻ። ኣብ ውሽጥኻ ኣእቲኻ ኣለኻ። ክሊር? So ኣእምሮና ኮነ ኢልና ንጥቕምና ክንጥቀመሉ እንተ ደይክኢልና ንጉድኣትና ኢና ንጥቀመሉ። The whole day ንጥፍኣትና እምበር ንናትና ዕቤት ኢልና ኣይንሰርሕ ኢና ማለት እዩ። ክሊር? So ንናትና ዕቤት ክንሰርሕ እንተ ደኣ ኮይና ግን ኮነ ኢልና ህይወትና ብኣጋጣሚ ደይኮነ ብዲዛይን ክንመርሓ ክንክእል ኣለና። ክሊር? ምዝንጋዕ ኣዲካ ትዘናጋዕ። ክትሰርሕ ድዩ ደለካ ትሰርሕ፣ ከተንብብ ድዩ ደለካ ተንብብ። ንዓኻ እንታይ እዩ ዝጠቕመካ? ተደይ ኮይኑ በቃ እስከ ይዘናግዑ ኣለዉ፣ ስለዚ በቃ ክኸይድ ክዘናጋዕ። So we are lost on that። So ብኣእምሮኻ እንታይ ኢኻ ትገብር ኣለኻ? What are you choosing? እንታይ ኢኻ ትመርጽ ዘለኻ? ክሊር? በቃ ኣእምሮኻ ሙሉእ መዓልቲ ኣስተብህልሉ። ንጥፍኣትካ ዲኻ ትጥቀመሉ ዘለኻ ወይስ ከም ዝብለኩም ዘለኻ ንኣእምሮና ኢስ ናትና ዝተዋህበና ጊፍት እዩ። ክንጥቀመሉ እንተ ደኣ ኺድና ኣበይ ከም ንበጽሕ ፈጣሪ ጥራይ ዝፈልጦ።